ሰላም፣ ሰላም፣ ሰላም። ኣብ ኩሉ ኩርናዓት ኮንኩም ንመደብና ትከታተሉ ዘለኹም ክቡራት ተዓዘብትና፣ ኣብ ዘለኹሞ ሰላምን ፍቕርን ንምነ። በዚ ኣጋጣሚ ብሓድሽ ዓመት 2025 ከኣ ርሑስ በዓል ሓድሽ ዓመትን ርሑስ በዓል ልደትን። ንሎማዓንቲ እምበኣር ብምኽንያት ሓድሽ ዓመትን ንበዓል ልደት ኣብ ግምት ብምእታው ከኣ ፍሉይ መደባት ሒዘ ብዝተፈላለዩ ሰባት ዕላል ሒዘ ክቐርበኩም እየ። ምሳይ ሕበሩ፣ ምሳይ ጽንሑ። ዝተፈላለዩ ሰባትን ዝተፈላለዩ ሓሳባትን ከኣ ካብዚ ናይ ሎማዓንቲ ክትረኽቡ ተስፋ እገብር። ሕራይ ንሎማዓንቲ ኦሎምፒካዊት ኣትሌት ናዝሬት ወልደ ሒዘልኩም መጺአ ዘለኹ። እንኳዕ ደሓን መጻኺ ናዝሬት ወልዱ። ርሑስ ሓድሽ ዓመት፣ ርሑስ በዓል ልደት ይግበረልኪ። ዓመተ ሰላም፣ ዓመተ ፍቕርን ከኣ ንምነ። ንሎማዓንቲ ጋሻና ኮንኪ ብምቕራብኪ፣ ነዚ ዕድል ከኣ ምሃብኪ የመስግነኪ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። Thank you። ነዚ ዕድል ዝሃብኩምኒ ከኣ ብጣዕሚ እየ ዘመስግነኩም። ርሑስ ሓድሽ ዓመት ይግበረልና ንኩላትና ማለት እዩ። ሕራይ ናዙ፣ ዓመተ 2024 ከመይ ሰጊርክያ? ናዝሬት ኣብ 2024 እንታይ ጉዳያት ኣሕሊፋ እያ? ወይ ከኣ እንታይ ዓወታት ኣመዝጊባ? ወይ ከኣ እንታይ ዝተረፋ ነገር ነይርዋ ትብሊ? እወ፣ ብልክዕ 2024 ድሮ ተወዲኡስ ናብ 2025 መጺና። ኣብ 2024 ዘበርከትክዎ ማለት እዩ ዓወታት ይኹን ኣብ መንጎ ዘጋጠመኒ ኩነታት ማለት እዩ። ኣብ 2024 ቤና ማራቶን ቀዳመይቲ ኮይነ ተዓዊተ። ንኦሎምፒክ ሚኒማ ዳምጻእኩሉ ግዜ ነይሩ። ተመሊሰ ከኣ ኣብዚ ከኣ ዝቐልጠፍኩ ሰዓት ን10 ኪሎ ሜተር ኣብ ኤርትራ ማለት እዩ ጉየ። ብጽቡቕ ይሕልፍ ነይረ ማለት እዩ። ኣብ መንጎ ከኣ እዚ ሕማቕ ኩነታት ከኣ ኣጋጢማትኒ ማለት ኣብ 2024። እንታይ ኣጋጢሙኪ ነይሩ 2024? ብዝያዳ ንተዓዘብትና ብሩህ ክኾነሎም ኣብ ዝተፈላለዩ ሚድያ እኳ ኣቕሪብክዮ ነይርኪ እንዲኺ። ሕጂ ዓመት 2024 ወዲእኺ ናብ 25 ኢና ትሰግሪ ዘለኺ። ሰጊርና እውን ኣብኡ ኢና ንዘራረብ ዘለና። ስለዚ እንታይ እዩ ነይሩ መዘኻኸሪ ጌርና ዝያዳ ከኣ ኣብ ምንታይ ደረጃ በጺሕኪ ኣለኺ ሕጂ? እወ፣ ብልክዕ ኣብ 2024 ዘጋጠመኒ ኦሎምፒክ ዘይምስታፈይ ብሰንኪ ሚስድ ቴስት ማለት እዩ። ማናጀረይ ጌጋ ዝገበረለይ፣ ብከምኡ ከኣ ካብቲ እገዳ ተዋሂቡኒ ኣብ ኦሎምፒክ ኣይተሳተፍኩን፣ ንሃገረይ ወኪለ ማለት እዩ። እቲ ሕማቕ ዘጋጠመኒ ኩነታት እዚ እዩ። ኦሎምፒክ ከኣ ጽቡቕ ውጽኢት ከምጽእ ንሃገረይ ኢለ ኣብ ጽቡቕ ኩነታት ነይረ። ሕማቕ ኣጋጣሚ ኮይኑ ከኣ እዚ ኣጋጢማትኒ። ኣብ ግዜኡ ከኣ ኢንተርቪው ገይረ ከኣ ገሊጸሎም እየ። እዚኣ እያ ትመስል ነይራ ማለት እዩ። ሕራይ ብሰፊሕ እኳ ኣብ ቀጻሊ እውን ክነዕልል ኢና። ንተዓዘብትና ርእይቶ፣ ደገፍ፣ ዝተፈላለየ ርእይቶ እውን ነይሩ እንድዩ። ዝያዳ ግን ሕጂ ኣብ ከመይ ደረጃ ኣለኺ ሕጂ ክንብል ንኽእል? ሕጂ ከም ሰብ ሓቂ ምዝራብ ትሓይሽ፣ መጀመርታ ከቢድኒ ነይሩ። ብጣዕሚ ከቢድ እዋን፣ ሕማቕ እዋን የሕሊፈ። ሕጂ ኣምላኽ መስገን ንኩሉ ነገር ምቕባል እዩ። ተቐቢለ ናብ ረብሓይ ክቕይሮ ኣብ 2025 ጽቡቕ ስሪት ሒዘ፣ ጽቡቕ ስራሕ ሒዘ፣ ኣብ ህዝበይን ኣብ መንግስተን ክረኣየ ከኣ የብል ማለት እዩ። ሕጂ ኩነታተይ ኩሉ ነገር ገዲፈዮ ኣብ ጽቡቕ ኣለኹ ማለት እዩ። ሕራይ ጽቡቕ፣ ንሕና እውን ጽቡቕ ክትኮንልና፣ ናቲ ዝነበርክዮ ቁመና ተመሊስኪ፣ እቲ ብቕዓትኪ ከተንጸባርቕሉ ጸወታታት እውን ከጋጥመኪ። ስለዚ ሎማዓንቲ ን2024 ተፋኒና፣ 2025 ረጊጽና ኢና ምሳኺ ንራኸብ ዘለና። 2025 ከመይ ተቐቢልክያ? እዋ፣ 2025 ኩሉ ግዜ ቅድሚ ዓመት ክውዳእ ከሎሲ ኩሉ ሰብ መደብ እዩ ደውጽእ። ከም ሰብ ከኣ ኣነ መጀመርታ መደበይ ደውጻኹ ኣብ 2025 ብዛዕባ ውላድ እዩ። ወሊደ 2025 ኣብ ፍርቂ ዓመት ናብ ትሬኒንግ ተመሊሰ። ዝመጽእ ዘሎ ኣብ 2026 ናብ ውድድር ዝኣተወሉ ግዜ እዩ ኢለ ይሓስብ ማለት እዩ። ሰብ ካብ ዝኾንካ ኩሉ ግዜ መደባትካ ከተውጽእ ግድን እዩ። ንሕና ኩሉ ግዜ ኣብ ስፖርት ዓለም ስለ ዘለና ከኣ መደብ ኩሉ ግዜና ንዝመጽእ ዘሎ እንታይ ኢና ክንገብር፣ እንታይ ውድድር ክወዳደር ኣለኒ ኢኻ ትብል። ሕማቕ ጠባይ እንተነይርካ ከኣ ጠባይካ ኣብ 2024 ዝነበረ ከተድምስሶ፣ እቲ ሕማቕ ኣካይዳኻ ንክትዕርዮ፣ ኣብ ሓዳርካ ድዩ፣ ኣብ ስድራ ቤትካ ድዩ፣ ኣብ ኩሉ ነገር ማለት እዩ፣ ጽቡቕ ክትምነ፣ ጽቡቕ ዓመት ክትሕልፍካ ወዲ ሰብ ዝደሊ ማለት እዩ። ኣነ ኩሉ ግዜ ብጽቡቕ ንዝመጻኒ ማለት እዩ፣ ናብ ረብሓ ቀይረ ከዓ ንፅቡቕ ዳኣ ክሓስብ ኣለኒ እምበር 2024 ከምዚ ኣጋጢሙኒ እሞ ኣብ 2025 ከዓ ከምዚ ከጋጥመኒ ኢለ ኣይሓስብን እየ። ብፅቡቕ እየ ተቐቢለ ኣለኹ። ኣብ ከምዚ መደባት ከዓ ኣለኹ ማለት እዩ። እሺ፣ 2025 ሕጂ ናይ ሓዳርን ወሊድን ግዜ እዩ ማለት እዩ። እወ። ፅቡቕ፣ ደቂ ኣምላኽ ንመን ኢልዎ? እወ። እሞ ወዲ ተወሊድኪ ዳንኤል ዶ ትብሊ ትኾኒ? ይኸውን። ይኸውን። እምበር ክሳብ ሓድሽ ዓመት ከይነ እየ ዝገብረልኪ ዘለኹ። እወ፣ ደሓን ክብሎ እየ። እንታይ ፀገም ኣለዎ? ሕራይ ከም ሓሳብ ኣምላኽ፣ እወ። ከም ሓሳብ ክገብረልኪ ተስፋ ይገብር። ኣሜን። ሕራይ፣ ንዝኾነ መደባት ግን ኩሉ ግዜ ዝኾነ ሰብ ንሓድሽ ዓመት ከም ናይ ለውጢ መቐይሮ ይጥቀመላ። ሓድሽ ዓመት ምስ መፀስ ከምዚ መደብ ክገብር እየ፣ ከምዚ መደብ ክገብር እየ። ሓድሽ ዓመት ግን ዝኾነ ለውጢ ግን ኣብ ሓድሽ ዓመት ዲኻ ክትገብሮ ወይ ኣብ ነፍሲ ወከፍ መዓልቲ ሓድሽ መዓልቲ ኢኻ ሓድሽ መደባትን ሓድሽ ስእልታትን ተቐምጥ? እወ፣ ሕጂ ኩሉ ግዜ እንታይ ድዩ፣ ሓድሽ ዓመት ክመፀና ከሎ ወዲ ሰብ ለውጢ ክገብር እየ ዝብል። ወላ ኣብ ስራሕካስ ለውጢ ክትገብር ኢኻ ትደሊ። ንምንታይ? ዝኾነ ስራሕ ሰሪሕካሲ ለውጢ ዘይብሉ እንተኾይኑሲ ኣብ ንዝመፀካ ዓመት ግን ንስኻ ከም ሰብ እዝን እዝን ክገብር እየ ኢልካ ኢኻ ለውጢ ተውፅእ ማለት እዩ። ካብ ዝኾንካ ኣነ ንባዕለይ ኣብ 2024 ዝኾነ ለውጢ እንተዘይገበርኩ ግን ኣብ 2025 ለውጢ ዘለዎ ስራሕ ክሰርሕ ኢኻ ትብል ስለ ዝኾንካ ግዴታ እዩ፣ ግድን እዩ። ኩሉ ሰብ ኣብ ሓድሽ ዓመት ሰብ ሓሳባት እዩ ኣቕሪቡ ይፀንሕ እሞ ሓድሽ ዓመት ክመፅእ ከሎ ከዓ ብዛዕባ ናትካ ከዓ ለውጥታት ከዓ ኢልካ ትሓስብ ማለት እዩ። ኦኬ፣ ፅቡቕ። ሕራይ፣ ካብዚ ኣብዚ ማሕበራዊ ሜድያ ከም ትከታተልዮ ዝቐነኺ ኣብ ሲነማ ሰመረ ቃለ መሕተት ጌርኪ ነርኪ፣ እቲ ናይቲ ዘጋጠመኪ ሓፈሻዊ ድሕረ ባይታ ኸውን። ካብኡ ዝቐፀለ ግን ብዙሕ ርእይቶታት ተዋሃበኪ ነይሩ። ብዙሕ ርእይቶ፣ ብዙሕ ደገፋት እውን ይግበረልኪ ነይሩ። ገለ ካብኡ ተመስግንዮም ይህልዉ ዶ ኾን ካብቲ ዝተኸታተልክዮ? እወ፣ ምኽንያቱ ሓቂ ምዝራብ ትሓይሽ፣ ንሲኔማ ሰመረ ብልቢ ደመስግኖም። ኩሎም መሳርሕቲ፣ ኩሎም ማለት እዩ። ብልክዕ እቲ መደባት ጥዑይ ገይረ ኣይተኸታተልክዎን፣ ግን ሕሉፍ ሕሉፍ ኢለ ማለት እዩ። ካብ ሰብ ዝሰማዕክዎ፣ እቲ ኣብኡ ዝወሃበኒ ዝነበረ ሞራል፣ ንኩሎም ብጣዕሚ እየ ደመስግኖም። ብልቢ ከዓ ኣብኡ ኣብቲ ናተይ ሓቂ ፈሊጦም ብሓቅነተይ ሞራል ዝሃቡኒ ሰባት ብጣዕሚ ብልቢ እየ ደመስግኖም። ደጊመ ከዓ ኣብኡ ኣጆኺ ናዝሬት፣ ቀፃልነት ኣብ ኢድኪ ንደሊ ኢና ከምዚ ዝበሉኒ ብምልኦም ብጣዕሚ እየ ደመስግኖም ማለት እዩ። ሕራይ፣ ሕራይ፣ ፅቡቕ። ንሕና እውን ነመስግን። ተኸታተልትና ከምዚ ክሰምዖ ዘለኹም ናዝሬት ወልዱ ንዝሓለፈ ዘጋጠማ ብድሆታት ሰጊራ ካልእ መደባት ሰሪዓ ኣብ 2026 እውን ናብ ዓወት እትምለሰሉ መደባት እያ ሒዛ ዘላ። 2025 ከዓ ከምቲ ሓሲባቶ ዘላ ወጢናትላ ክኸይድ ከዓ ተስፋ ይገብር። ካብ ማሕበራዊ ሚድያ ኪኖ ሰመረ፣ ሲነማ ሰመረ፣ ሶሎ ሚድያ እውን ብፍሉይ ነቲ ናትኪ መደብ ኣምፂእዎ ነይሩ። ተኸታቲልክዮ ዶ ናቱ ኸ? ንመጀመርታ ግዜ ሎም መዓልቲ ምስ ተራኸብና ናቱ ከዓ መደቡ ሰሚዐ ማለት እዩ። ብጣዕሚ ንሶሎ ሚድያ ብጣዕሚ እየ ደመስግኖ። ኣብኡ እቲ ዝዛረብ ዝነበረ እቲ ርእይቶታት ክህብ። ኣጆኺ ናዝሬት፣ ጸላኢኺ ይደፋእ፣ ጸላኢኺ ይደፋእ፣ ኣጆኺ በርትዒ። ዝሓለፈ ውሕጅ ይውሰዶ። በዚ ኣጋጣሚ ደጊመ ደጋጊመ ንሲነማ ሰመረ ብጣዕሚ ከመስግነካ ይደሊ። ኣተባቢዒኒ ማለት እዩ። ብልቢ እየ ደመስግኖ። ሞራልካ ኣይፈለየኒ ክብሎ። ቀጻልነት ከዓ ኩሎም እቶም ሞራል ዝሃቡኒ እቲ ናተይ መደብ ኣቢሎም ዘብሉኒ ከዓ ብልቢ እየ ደመስግኖ። ብጣዕሚ እየ ደመስግኖ ንሶሎ ሚድያ። ተይ ብምባል ኣባራትዕዋ፣ ሞራል ሃብዋ። ኣጆኺ ናዝሬተይ፣ ጸላኢኺ ይደፋእ። ኦኬ፣ ሕራይ፣ ንሕና እውን ነመስግነኪ ናዙ። ብዝያዳ ስፍሕ ኢልና ክንዕልል ኢና። ሎማዓንቲ ብምኽንያት በዓል ልደትን ሓድሽ ዓመትን ዝያዳ ኸኣ ናብ በዓል ልደት ዝቐረበ መዓልቲ ቀሪብና ስለ ዘለና፣ ርሑስ በዓል ልደት ንዓኺ፣ ንበዓል ቤትኪ፣ ከምኡውን ፈተውትኽን ኣድነቕትኽን፣ ስድራ ቤትክን፣ ከምኡውን መሳርሕትኽን ንምነየልኪ እሞ፣ ሲነማ ሰመረ እዚኣ ጊፍት ሂብኪ ኣሎ፣ ናይ ሓድሽ ዓመትን በዓል ልደትን ኢሉ። እስከ ረእያ። Thank you. Thank you. በዛ ኣጋጣሚ ትብልዮ ነገር እንታይ ኣሎ? በዛ ኣጋጣሚ መጀመርታ ርሑስ ሓድሽ ዓመት ይግበረና። ኣብ ወፃኢን ኣብ ውሽጥን ኣብ ደገን ዘለኹም ንዓይ ሞራል ዝሃብኩምኒ ሰባት ብልቢ እየ ደመስግነኩም። ቀጻልነት ኩሉ ግዜ ኣብ ሕማቕን ኣብ ጽቡቕን ኣጆኹ ዝበልኩምኒ ከመስግነኩም ይፈቱ። ናተይ ቲፎዞ ኸኣ ብልቢ የመስግኖም፣ ኣጆኹም ክብሎም ይደሊ። ኣብ ዝሓጸረ ግዜ መጺኤ ከምቲ ልሙድ ሞራለይን ዓወትን ከኣ ባንዴራ ሃገር ኣንበልቢለ ከኣ ንክወጽእ ይዳለው ኣለኹ ማለት እዩ። ብልቢ እየ ዘመስግነኩም። ሕራይ ኦሎምፒካዊት ተቐዳዳሚት ናዝሬት ወልዱ፣ ነቶም ሰማዕቲ ካብቶም ሓደ ካብ ብሄራትና ዝሕብነና እውን ብባህሉ ብባህላዊ ውርሽኡ ብሄረ ኩናማ እዩ። ንስኺ እውን ናይዚ ተወላዲ ስለ ዝኾንኪ እስከ ብኩናማ ጌርኩም እውን ነቶም ነዚ ቋንቋ ዝሰምዑ ደቂ ባረንቱ ዝያዳ ብናተይ ዋላ ዕድመ ይኹነለይ ንዕኦም እስከ ገለ ናይ ዋሃና መልእኽቲ ኣመሓላልፍለይ። Sullumu galla kishakaso bubingesi gallatama bubingesi sullumu gallana batafala kina musaning alana dimala absi mekkelki morar kaso gummena bubingesi andigrasinana aifana kala mekkelki mekutulki afitanganga bubi abumed gomena bubi es andigrase anna bubingesi sullumu gallaki minkaso grasi. ሕራይ በዛ ኣጋጣሚ ኣብ መወዳእታ ክትብልዮ ትደሊ? ኣብ መወዳእታ ክብሎ ዝደሊ ንሰብኣየ ማለት እዩ። 2025 ዓመትና ይግበሮ። ካልኣይ ከዓ ነቲ ዘጋጠመና ኩሉ ነገር ገዲፍና ኣብ 2025 ንረብሓና ክነቐይሮ ዓመተ ሰላም ይግበረና። ንኣሰልጣነይን ከም ሰብኣየን ከም ንየሕዋተይ ከዓ ብጣዕሚ እየ ዘመስግኖ። ኩሎም መሓዙተይ ብልቢ ዓመተ ሰላም ይግበረና ክብሎም ይደሊ። ንዓኹም ከዓ ብልቢ እየ ዘመስግነኩም። Thank you። ብጣዕሚ ነመስግን ናዙ። ርሑስ ሓድሽ ዓመት፣ ርሑስ በዓል ልደት ንዓኺ፣ ንበዓል ቤትኪ፣ ንስድራ ቤትኪ፣ ከምኡ እውን ኣፍቀርቲኺ፣ ዝያዳ እውን ንኩሎም ኣብ ዝተፈላለዩ ኩርናዓት ናይ ዓለም ኮይኖም ብዝተፈላለየ ምኽንያት ዝድግፉኽን ዘተባብዑኽን ርሑስ ሓድሽ ዓመትን በዓል ልደትን ክገብረሎም እንዳተመነኹ፣ ዓመተ 2025 መደብ ክዕውት ዝኾነሉ፣ ዓመተ 2026 ካ ዝያዳ ተኻልኣይ መደብ ክዕውት ኮይኑ ከምቲ ዝበሃክዮን ዝወጠንክዮን ክኾነልኪ ተስፋ ይገብር እሞ፣ ብዓወት ትጓናጸፊ እቲ ቀዳማይ ሰሪዕክዮ ዘለኺ፣ I hope ናይ ኩላህና ድሌት እዩ። ንዓኺ ዝትክእ፣ ንምስልኹም ዝትክእ ውላድ ክትወልዱ፣ ዝያዳ ኸዓ ጎያያይ ክኸውን ስለ ዝኽእል፣ I hope ዳንኤል እንተልክዮ ተቐዳዳማይ እንተኾይኑሲ ገለ ስመይ እውን ከበርኽ ይኽእል እየ። ስለዚ የመስግነኪ፣ ጽቡቕ ዕድል። ዓመተ 2025 ነቲ ቀዳማይ መደብ ክዕውት ዝኾነሉ፣ ዓመተ 2026 ካብ ብሰላም በጽልሕና፣ እቲ ንብዓትኪ ኣፍሲስኪ ዝበኸኽዮ ብዓወት ደቢስኪ ንዓኽን ንህዝብኽን ፕላስ እውን ንደገፍትኺ ዓወት ተበስርሉ ዓመት ክኾነልኪ ይምነየልኪ። የቐንየለይ ናዞ። Thank you. Thank you. Thank you. ኣብ ሲኔማ ሰመረ ቀጥዑሙ ዝነቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሕራይ ክቡራት ተዓዘብትና፣ ሕጂ እውን ኣብ ጉዕዞ እንከለና ምስ ናዝሬት ወልዱ ክንዕልል ጸኒሕና እሞ፣ ሕጂ እውን በዓል ቤታ ኣጋጣሚ ናይ ሓድሽ ዓመትን በዓል ልደትን ኣብ ምስትምቓር ከሎ እየ ረኺበዮም። ሕጂ እውን ንእግረ መገድና ካብ ረኸብናዮ ንኣሰልጣኒ ሊቪንግስቶን ሓጺር ዕላል ክገብር እየ። ሰናይ ምክትታል። እንቋዕ ናብ ዓመተ 2025 ብሰላም ኣብጽሐና፣ ከምኡ እውን ርሑስ በዓል ልደት ንዓኻን ንስድራ ቤትካን ንምነየልካ። ኣቐዲሙ ምስ በዓልቲ ቤትካ ክገብር ጸኒሐ እንድየ፣ ምስኣ ከለኻ ከኣ ንዓኹም ተገበርኩልካ ኣይጽላእን እዩ። ስለዚ ነዚ ዕድል ብምሃብኩም የመስግን። እንቋዕ ደሓን መጻኻ ሊቪንግስቶን። የቐንየለይ። ኣመን የሕቢሩ ንኹላህና ጽቡቕ ዓመት፣ ጽቡቕ ግዜን ርሑስ ልደትን ሓድሽ ዓመትን ይግበረልና። ኣሜን። Thank you። ዓመተ 2024 ከመይ ተፋኒኸያ? ሊቪንግስተን ዓመተ 2024 ከመይ ይዝክራ? ከመይ ሰሪሕላ? ከመይ ከ ገዲፍካያ? ንሓራይ እዚ ዝሓለፈ ዓመት ብዙሕ ኣብ ስርሐይ፣ ኣብ ተመክሮይ፣ ኣብ ህይወተይ ብዙሕ ለውጥታት ዝረኣኹሉ፣ ኣዝዩ ፖዘቲቭ ዝኾነ ነገራት፣ ጽቡቕ ዝኾነ ነገራት ዝረኣኹሉን፣ ብኣንጻሩ እውን ካብቲ ስርሐይ እውን ሓደ ዘይተጸበናዮ፣ ኣብቲ ጫፍ ናይቲ ዘይተጸበናዮ ነገር ከኣ ኣጋጢሙ። ብዝኾነ ግን መስርሕ ናይ ህይወት እውን ስለ ዝኾነ ከኣ ካብቲ ጽቡቕ ነገር ቀጻልነት ዘለዎ ክትሰርሕን ኣትሪርካ ክትሕዞን ይሕግዘካ እሞ፣ እቲ ብኣሉታ ዝመጽእ ዝጥቀስ ነገራት ከኣ ኣብቲ ዝቕጽል ህይወትካ ኸ ከመይ ጌርካ ከምኡ ዓይነት ነገራትካ ብእዋኑ መገድኻ ጸሪግካን ትሰርሕን ከኣ ስለ ዝሕግዘካ፣ ክልቲኡ ነገራት ዳርጋ ማዕረ ማዕረ ኣጋጢሙኒ እየ ዝብል። ካብኡ ኸኣ ኣብ ህይወትና ኸኣ ሒዝናዮ ንኸይድ ንመሃሮ ነገር እውን ስለ ዘሎ ኸኣ ኣይጽላእን እዩ። 2025 ከኣ ብሕጂ ከመይ ጌርና እንታይ ሰሪዕና ክንሕልፎ ከኣ ድሮ ክልተ ሰለስተ መዓልቲ ሓሊፉ ኣሎ። እቲ መስርሕ ከኣ ተጀሚሩ ኣሎ ማለት እዩ። ሕራይ ኣብዚ 2024 ዝያዳ እዚ ዓወት እዚ ተጨቢጠ እየ ትብሎ እስኪ፣ ወይ ከኣ በቶም ተቐዳደምትኻ ድዩ፣ ወይ ብደረጃ ሃገር ድዩ፣ ወይ ብደረጃ ዞባ ድዩ፣ ብፍሉይ ዝጥቀስ እንተሎ? ብፍሉይ ዝጥቀስ እንተኾነ ኣሎ፣ ኣብቲ ናተይ ስራሕ ከም ኣሰልጣኒ ናይቲ ክለበይ ማለት እዩ። ተካእቲ ንናዝሬት ክኾና ዝኽእላ ዝብለን ሓደ ክልተ ደቂ ኣንስትዮ፣ ደቂ 18 ሓደሽቲ ገጻት ኣብቲ ናይ ርሕቐት ጉያ ማለት ከም በዓል 5 ኪሎ ሜትር፣ 10 ኪሎ ሜትር፣ ከምኡውን 1500 ሜትሮ፣ ሓደሽቲ ኣትሌታት ጽቡቕ ተስፋ ዝሃቡናን ብደረጃ ኣፍሪቃ፣ ኣህጉር ኣፍሪቃ እውን ጽቡቕ ውጽኢት ከመዝግባ ምኽኣለን ሓደ ጽቡቕ ከም ተሰርሐ ገይረ ዝጠቕሶ ማለት እዩ። ሕራይ፣ ሕጂ ከምቲ ዝበልካዮ ክልተ ሰለስተ መዓልቲ ኣልዒልና ሓድሽ ዓመት ሰጊርናስ 2025 ሰለስተ መዓልቲ ዝኸውን ኬድና ኣለና። ሓድሽ ዓመት ከመይ ተቐቢልካዮ? 2025 ከ እንታይ ትመስል? ካብ ትዕዝብትኻ ካብዘን ዝኸድካየን መዓልቲ ምስ ስራሕኻ ተኣሳሲርካ? እወ፣ ኣብቲ ናይ ኣትሌቲክስ ኩሉ ግዜ ክልቲኡ ዓመት እዩ ብሓንሳብ ኣሲርካ ዝኸይድ፣ 24 25 ኢልና ኢና ንኸይድ። ሕጂ ናይ 24 25 መደባት ድሮ ካብ ጽባሕ ዝግበር ናይ ሃገራዊ ውድድር ናይ ጉያ መሮር ኣለና፣ ብደረጃ ሃገር ሻምፒዮና ማለት እዩ። ከባቢ ሸሞንተ ኣትሌታት ናይቲ ክለብና ኣሳቲፍናዮም ኣለና። ሕጂ ሓደ ካብቲ መደብ ስራሕና እዩ። ካብቲ ኣቐዲምና ተዳሊናሉ ስለ ዝነበርና እዩ ማለት እዩ። ስለዚ እዚ 2025 ካብቲ ዓሚ ዝነበርናዮ ስራሕ ኣካይዳ ወይ እውን ጻዕሪ፣ ሜላ ኣሰራርሓ፣ ምስቲ ዝውሰኽ ዕድመን ዘመንን ከኣ ማዕረ ማዕሪኡ ዝውሰኽ መደባት ስራሕና እውን ኣዳሊና ንኸይድ ኣለና። እቲ ዓሚ ኣትዮሞ ዝነበሩ ሎም ዓመት ገለ ሰከንድስ ከመሓሹ፣ ካብቲ ዓሚ ዝኣትዎ ዝነበሩ ደረጃታት ሎም ዓመት ገለ ደረጃታት ከመሓሹ፣ ኮታስ እቲ ብጽቡቕ ሒዝናን ንሰርሕን ጸኒሕናን ብዓብዩ ካብ ብሕጂ ካብ ብጽቡቕ ተዳሊናን ስራሕና ጀሚርና ኣለና ማለት ወይ ንቕጽል ኣለና ማለት እዩ። እሺ፣ ጽቡቕ ዕድል ከምቲ ዝሓሰብኩሞ፣ ከምቲ ዝወጠንኩም ክኸውን ከኣ ተስፋ እገብር። ዓመተ 2025 ግን ንዓኻ ፍልይቲ እያ። ፍልይቲ ዘብላ ረቋሒ እንታይ እዩ እስከ ትብል? ኣቐዲመ ምስ በዓልቲ ቤትካ ከዕልል ጸኒሐ እሞ፣ በዓል ቤታ ኢኻ፣ ማናጀራ ኢኻ፣ ኣሰልጣኒ ኢኻ፣ ኩሉ ኩሉ ኢኻ። ሕጂ ገለ ብስራት ሰሚዐ እሞ፣ እቲ ብስራት ከመይ እዩ? እወ፣ ኣብዛ ኣብታ ማናጀር ትብል፣ ከም ኣሰልጣኒ እየ። ኣነ ንዓ ኣሰልጣኒ እየ። ማናጀር ካሊእ ኣለና ማለት እዩ። ናታ ማናጀር፣ ወኪል ናይ ኣትሌታት። እሳ ክንእርማ። እወ፣ ከምቲ እሳ ዝበለቶ እያ። ስለዚ ምድጋሙ ደሓን ብዙሕ ተጸናሓልና ሓይሽ። ግን ዝኾነ ሳርፕራይዝ ኣብ መወዳእታ እዚ ዓመት ክንርኢ ኢና። እሱ ኸ ሓደ ንክልተና ዘሐጉሰና ነገር ስለ ዝኾነ ኸኣ፣ ሓደ ፍሉይ ዝገብሮ ኸኣ እሱ እዩ ማለት እዩ። እዚ 2025። ካሊእ እውን ኣብ ስርሐይ ከኣ ከምታ እንተ ዝጠቐስኩልካ ኸኣ ንኣሽቱ መተካእቲ ናይ ናዝሬት ምምፀአን ከኣ ሓደ ነዚ ዓመት ካብ ብፍሉይ ክሰርሓሉ ኢለ ዝተዳለኽዎ ኸኣ ኮይኑ ረኺበዮ ማለት እዩ። ሕራይ፣ ጽቡቕ ዕድል። ኣብ ዝሓለፈ ናዝሬት ቃለ መሕተት ኣብ ዝገበረትሉ፣ እቲ ዘጋጠማ ነገራት ግምት ገይራ ክትነብዕ ዝረኣዩ ወገናት ብዙሓት ናይ ሞራል ስንቂ ሂቦማ እዮም፣ ክትከታተሎም ከም ዝነበርካ ማለት እዩ። ስለዚ 2026 ነዚ ንብዓት ብዓወት ክትድብሶ ኢልካ ዶ ተስፋ ትገብር ወይ እሙንቶ ዶ ተቕምጥ ወይ ንዕኡ ትገብሮ ፍሉይ ምድላዋት ኣሎ ዶ ኢልካ ትሓስብ? እወ፣ ኩሉ ግዜ ኣብቲ ነገራት ከጋጥሙኻ ከለዉ፣ ብኣሉታ ክጸልኡኻ ከለዉ፣ ንዕኡ ነቲ ዘጋጥመ ነገራት ከመይ ጌርካ ናብ ረብሓኻ ትቕይሮ ሓደ መጀመርታ ሓሲብካ ክትኣትዎ ክትኸዶ ዘለካ ነገር እዩ። ኣብ ህይወት ከዓ ኣብ ዘለኻዮ ሃሊኻ ኣብ ዝኾነ ሙያ፣ ስራሕ፣ ትምህርቲ እዚታት ካብ መካየድቲ እዩ። ብፍሉይ ንስንብደሉ፣ ብፍሉይ ንሓዝነሉ እንድሓር ኮይና ንዝቕፅል ስራሕና ብግቡእ ክንሰርሕ ኣይጠቕመናን እዩ። ሕጂ እዚኣ ኮይና እቲ መደባትና ኣሎ። ምስኡ ከዓ ብዛዕባ ናይቲ ጉያ ከዓ መዓስ ግቡእ ትሬኒንጋት ትጅምር፣ እቲ ዝቕፅል መደባትና ስጋብ ሕጂ ናዝሬት ኣብ 2 ሰዓትን 20 ደቂቕን ኣሎ። እቲኣ ሰዓታ፣ እቲኣ ዝቐልጠፈ ሰዓታ ማለት እዩ። ሎሚ ግን ኣብ 2 ሰዓትን ኣብ 10 ደቂቕ፣ ናይ 10 ደቂቕ ፍልልይ ስለ ዘለዋ፣ ኣብቲ ዝቕፅል 2025 መወዳእታ ንጅምሮ መደባት ናይ ስልጠናና እዚ ኣብ ግምት ዘእተወን ምፅእ ኢላ እቲ ቅድሚ ሕጂ ዝነበሮ ሰዓት ኣይኮነን ክትጎይ ንሓስብን ንሰርሕን ማለት እዩ። ከም ቀደም ማለት እዩ። እቲ ዝሓሸ ሰዓትን ዝሓሸ ግዜን ኣማሒሻን ኣጉዲላን ዝሓሸ ውፅኢት፣ ቁመና ሒዛ ፅቡቕ ደረጃ ትኣትወሉ መደባት ኢና ንዳሎ ዘለና። እዚ ከዓ ከምቲ ንሳ ኣቐዲማታ ዝገለፀቶ መስርዕ ሓሊፍና ኣብቲ ቀንዲ ናይ ስልጠና መደባትና ምስ ጀመረቶ ከዓ ነዚ ኣብ ግምት እቲና ብኸምኡ ኢና ክንዳሎ ማለት እዩ። ሕራይ ኩሉ ከም ሓሳብኩም ክኾነልኩም ተስፋ ይገብር። ዝያዳ ብዙሕ ምዕለልና ብዙሕ ሰፊሕ ዕላል ምሳኻ መድልየና። ሎማዓንቲ ግን ብምኽንያት በዓል ኢና ንገብሮ ዘለና። ሓደ መዓልቲ ከምዚ ናይ ሎማዓንቲ ዕድል ሂብካ ብስፍሕ ዝበለ ንኣትሌቲክስን ካልእን ዝምልከት ብሓፈሻ ኣብኡ ዘለዉ ፅቡቕ ዛዕባታትን ሕማቕ ጎንታትን እንድህስሰሉ ዕድላት ክትበና ተስፋ ይገብር። ኣብ ዓመት 2025 ኮይነ ነዚ መብፅዓ ወይ ከዓ ነዚ ትምኒት ገይረ እየ ዝሰደካ ዘለኹ። ንሎማዓንቲ ግን ተዓዘብትን ሲነማ ሰመረን ኣፍቀርትኻን ንዕኦም ትውክል ሓንቲ ህያብ እየ ክበካ። ንርሑስ ሓድሽ ዓመት። ኣሜን። ምናልባሽ ኣብዚ ግዜ ከይወስደልካ ኣብቲ ዝነበረ ናይ ሲነማ ሰመረ ዝተፈነወ ናይ ኢንተርቪው ናይ ናዝሬት ኣብኡ ቀሪቦም ሞራል ዝሃብዎ፣ ዘተባብዕዎ፣ ናይ ብሓቂ ነቲኦም ደገፍቲ ብልብና ኢና ክነመስግኖም ንደሊ። ምናልባሽ ካብዚ ተመሊሳ እውን ናዝሬት ንዖም ክድብሰሉ ስራሕ ክንሰርሕ ምዃንና ከዓ ቃል ኣቱ። ሲነማ ሰመረን ኩሎም ደገፍትናን ከዓ ብጣዕሚ ነፍቅሮም፣ ነኽብሮም። ርሑስ ሓድሽ ዓመት ይብል። ሕራይ፣ ንሕና እውን ነመስግነካ። በዛ ኣጋጣሚ ኣብ መወዳእታ ተመሓላልፎ መልእኽቲ እንተሎ ብፍሉይ። እወ፣ ስፖርት ኩሉ ግዜ ወዲቕካ እትንስኣሉ መኻልፍ ዘለዎ፣ ተፃዋታይ ኩዕሶ እግሪ እንድሓር ኮይኑ ብኢንጁሪ፣ ብካልእ መጉዳእትታት ታሽሙ ኸውን። ኣትሌት እውን ከምኡ ዝተፈላለየ ዓይነት መኻልፍ ኣለዎ። እዚ ግን መወዳእታ ማለት ኣይኮነን እሞ፣ ስለቲ ኩሉ ዝገብሩልና ዝነበሩ ደገፍ፣ ሞራል፣ ብቴሌፎን ይኹን ብኣካል፣ ኣብ ማስ ሜድያ እውን ቀሪቦም ናቶም ርእይቶ ዝፀሓፉልና፣ እዚኦም ኩሎም ናይ ብሓቂ ኢና ነመስግኖም። ሳላ ናታቶም ሞራል ከዓ ናዝሬት ኣብ ሰዓት እዚ ፅቡቕ ኣብቲ ናይ ቀደማት ተመሊሳ ፅቡቕ ሞራል ሒዛን ኣብ ዝቕፅል መደባትና እውን እቲ ናታቶም ሞራል ከም ስንቂ ኮይኑ ከዓ ዝሓሸ ስራሕ ክንሰርሕ እውን ኣብ ሓሳባታ ስለ ዘበለቶ ንኩሎም ደገፍቲ ነመስግኖም። ንኩሉ ኤርትራዊ ከዓ ወይ ከምኡ እውን ኩሉ ህዝቢ ዓለም ፅቡቕ ግዜን ዓመተ ምሕረትን ናይ ሰላም ራህዋ ክገብረሉ ብልበይ ይምነን የመስግንን ማለት እዩ። የቐንየለይ። ቅድሚ ምውዳእ ግን ሓደ ካብቲ ንኣምነሉ ባህላዊ ውርሻ ሓደ ካብቲ ሓደ ብሄራትና እዩ። ኣብቲ ብሄራትና ዘሎ ዝተፈላለየ ገጻት ማለት እዩ። ስለዚ ብቋንቋና እውን ከም ናይ ናዝሬት ገለ ሰላምታ ምደለኹ ነይረ ንተዓዘብቲ ሊቪንግስተን። ሕራይ፣ ጽቡቕ፣ ደስ እንዳበለኒ። Ngelinga mitikme sina, ngelinga faye debube sina, 2025 galla sulum nana afitana gogo nan kimin kasoana, muksin wa gidala, sulum tamen nasoki, nankin kula tan hed kshaya, Nazret, ngela nga dabu kud kshima interview, YouTube lergam kshima, ngelinga bu wa makisa kamana si, inna YouTuber na itagoma tungo musabata si, an hed kshaya, emena ngelinga mitiki, laweteyana, soteyana mishona si, shanna ulan heneke, anna fana kamaid kimin kaso, sulum abgomu. ሕራይ የቐንየለይ፣ ንዝሃብካኒ ዕድል ደጊመ የመስግን። ርሑስ ሓድሽ ዓመት፣ ርሑስ በዓል ልደት፣ ኩሉ ዝወጠንካዮ እትሓስቦ ነገራት ከኣ ከም ናትካ መደባት ክኾነልካ፣ ዓመት 2025 ከኣ ዓመትካን ዓመት በዓልቲ ቤትካን ዓመት ፈተውትኻን ደገፍትኻን ሃገርካን ክኾነልካ ሰናይ ምኒተይ ይገልጸልካ። ኣብ ካልእ መዓልቲ ብስፍሕ ዝበለ ክነዕልል ኢና። ነዊሕ ኣርእስታት እውን ክንትንክፍ ክንፍትን ኢና። ንሎሚ ግን የቐንየለይ። ሰላም። ሕራይ ክቡራት ተዓዘብትና፣ ምስ ክቡር በዓል ቤታ ንኦሎምፒካዊ ተቐዳዳሚት ነዝሪት ወልዱ ኢና ክንዕልል ጸኒሕና። ኣጋጣሚ ኣብ ምብዓል ናይ ሓድሽ ዓመትን በዓል ልደትን ምኽንያት ብምግባር ማለት እዩ። ስለዚ ንዝሃቡና ዕድል እንዳመስገና፣ ንኩልኹም ተዓዘብትን ኣፍቀርትን ኦሎምፒካዊ ተቐዳዳሚት ናዝሬት ወልዱ ከኣ እንቋዕ ሓጎሰኩም። ዓመት 2025 ከኣ ናይ ሓጎስን ናይ ብልጽግናን ክገብረልኩም ተስፋ እገብር። ከም ሓሳቦም ከም መደቦም ክገብረሎም ከኣ ትምኒትናን ትምኒትኩምን እዩ እሞ፣ ርሑስ ሓድሽ ዓመት ደጊምና ንብል። የቐንየልና። ኣብ ሲኔማ ሰመረ ቀጥዑ ዝነቀ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሕራይ ክቡራት ተዓዘብትና፣ ሕጂ እውን ኣብ ምጽንባል ኣብ ጎደና እንከለና ሓደ ጋሻ ረኺበ ኣለኹ። ጋሻና ርሑስ ሓድሽ ዓመትን በዓል ልደትን ዓመተ 2025 ከኣ ንዓኻን ንስድራ ቤትካን ጽቡቕ ዕድል ይምነየካ እሞ መን ክብል? ሕራይ ኣነ እውን ንዓኹም ስለ ዘአንገድኩምኒ ርሑስ ሓድሽ ዓመት እብል፣ ንኹላና ንመላእ ህዝቢ ኤርትራ ድማ ርሑስ ሓድሽ ዓመት እብል። ስመይ ጆሜትራ ደጀን ተኽለ ይበሃል። ጋዜጠኛን ደራስን እየ ከዓ። ሕራይ ጽቡቕ ጆሜትራ ደጀን ተኽለ፣ ርሑስ በዓል ደጊመ እምነየልካ። ዓመተ 2024 ከመይ ተፋኒኻያ? ኣብኡ ዝተረፈካ መደባት ነይሩ ድዩ ወይስ ውዱእ እዩ ዕዉት እዩ ነይሩ ትብል? እዛ ዝሓለፈት ዓመት ካብተን ካልኦት ዓመታት ብልጽ ዝበለት እያ። ልዕሊ ኩሉ ሰላም ዘስተማቐርናላ ዓመት እያ። ቅድሚኡ ኮሮና ነይሩ ገለ። ኣነ ኸዓ ከም ደራሲ ኣብዚ ዓመት እዚኣ ሓንቲ ብልጽቲ መጽሓፍ ናይ ህጻናት ወሲኸ እየ ምስተን ቅድሚአን ዝነበራ ደሴት ፍቑራት፣ ቀይሕ መስመር፣ ኣብዛ 2024 ከኣ ደሴት ብልጽቲ ብሉጽ ተማሃራይ ትብል ሓንቲ ናይ ህጻናት መጽሓፍ ቀሪበ ማለት እዩ። ስለዚ እቲ ፕሮግራም ናይ ስራሕ ጎኒ ጎኒ እናኸደ ከሎ እቲ ናይ ጋዜጠኛ ስራሕ ተወሳኺ ከኣ እቲ ናይ ድርሰት ስራሕ ከኣ ጽቡቕ ተዓዊተሉ። ስለዚ ኣዝዩ ደስ ዝብል ነገር እዩ ማለት እዩ። ሕራይ በቲ ጆሜትሪ ኢኻ፣ በቲ ደራሲ ኢኻ፣ በቲ ጋዜጠኛ ኢኻ፣ ይጠዓዓም ዶ እዚ ሞያ? ከቢድ እዩ ግን ከኣ ጥዑም እዩ። ምኽንያቱ ኩሉ ተፍቅሮ ነገር ኣብ ተፍቅሮ ትነብር ተለኻ ጣዕሚ ኣለዎ፣ እቲ ቃንዛ ከኣ ኣለዎ። ግን እቲ ቃንዝኡ እንታይ እዩ? ምቁር እዩ። ምቁር ዝገብሮ ነገር ከኣ እንታይ እዩ? ኩሉ ነገርካ ኣብኡ ኢኻ ተፍሮ። ስለዚ እቲ ኣብ ሓንጎልካ ኢንቨስት ዝገበርካሉ ነገር ከኣ ኩሉ ግዜ ትረኽቦ ማለት እዩ። ስለዚ ኩሉ ይጠዓዓም እዩ። ኣነ ሕጂ ዝበዝሐ ግዜ ኣብቲ ናይ ጆሜትራ እዩ ነይሩ፣ ድሕሪኡ ናብ ጋዜጠኛ መፅየ ማለት እዩ። ካብቲ ናይ ህንፃ ስራሕ ተኣልየ ኣለኹ። ጎኒ ጎኒ ግን እቲ ጋዜጠኛ ይኸይድ ነይሩ ማለት እዩ ምስኡ። ስለዚ ዓመት ዓመት መፅሓፍ ኣብ ምብርካት ክህሉ ኣለኒ ዝብል ኣምር ስለ ዝሓዝኩ ከዓ ካብ 2021 ክሳብ ሕጂ መፅሓፍ ምብርካት ኣለኹ። ጎኒ ጎኒ ጋዜጣ ፅሒፈ፣ ኣብ ናይ ኤር ቲቪ እውን ኣብ ናይ ዋልታ ጋዜጠኛ እየ ማለት እዩ። ናይ ሚኒስትሪ ምክልኻል ጋዜጠኛ እየ። ስለዚ እቲ ስራሕና ፅንክር ዝበለ እዩ። ኣብ ከተማ ኣይኮነን፣ ካብ ከተማ ወፃኢ ግን ኩሉ ተጠዓዕሞ። ስለምንታይ ተጠዓዕሞ ከዓ ኣብ ውሽጥኻ ስለ ተእትዎ። ስጋብ ሕጂ ክንደይ መፅሓፍቲ ኢኻ ኣበርኪትካ ዘለኻ? ክሳብ ሕጂ ሰለስተ መፅሓፍቲ ፅሒፈ ኣለኹ። ደሴት ፍቑራት ኣብ 2021 እየ ጀሚረ ኣብ መፅሓፍ ማለት እዩ። ቅድሚኡ ኣብ ፊልሚ ኣብ ጋዜጣ እየ ነይረ። 2022 23 ክትኣቱ ከላ ከዓ ቀይሕ መስመር፣ ድሕሪኡ እዚ 2024 ከዓ ናይ ህፃናት ማለት እዩ ብሉፅ ተማሃራይ እየ ትብል ኣሕቲመ ኣለኹ ማለት እዩ ክሳብ ሕጂ። ሕራይ ክቡራት ተዓዘብትና፣ ምስ ተውለ ሞያታት ኢና ንዕልል ዘለና። እቲ ኣጋጣሚ ኣብ ጎደና ትረኽቦሲ እቲ ሃንደበትነት ተጠቐመሉ ይብለካ እሞ እቲ ፅቡቕ ነገሩ እዚ እዩ። ስለዚ በቲ ጂኦሜትራ፣ በቲ ፀሓፊ፣ ደራሲ፣ በቲ ጋዜጠኛ፣ ካልእ እውን ዝሓብኦ ሞያ ከይህልዎ፣ ምናልባት ኣቃውምኡ ናይ ስፖርተኛ እውን ክመስል ይኽእል እዩ፣ ስፖርተኛ እውን ክኾን ይኽእል እዩ። ስለዚ እንዳመስገና ኢና እሞ፣ ኣብ ጋዜጣ ሓዳስ ኤርትራ እውን ጽሒፈ ኢልካ እሞ ኣበየናይ ዓምዲ ኢኻ ዝያዳ ትነጥፍ? ዳርጋ ዘይተንከፍክዎ ዓምዲ እኳ የለን ክብለካ ይኽእል እየ። ኣብ ጋዜጣ ብግጥሚ እየ መፅየ። ግጥምታት ይሰድድ ነይረ ኣብ ሰራዊት ከለኹ። ድሕሪኡ ናብ ንኣሽቱ ፅሑፋት፣ ናብ ሓፂር ዛንታ፣ ናብ ዓምዲ ሽዑ ናይ ህፃናት ተርሞማ ሒዘ፣ ካብኡ ናብ ንኣፍልጦ ካብዝን ካብትን፣ መወዳእትኡ ናብ ሩፍታ፣ ሽዑ ዓብየ ማለት ድዩ ዋላ ከዓ ናብ ልብ ወለድ በፂሐ። እዚ ደስ ዝብል ጉዕዞ የሕሊፈ ኣብ ጋዜጣ ሓዳስ ኤርትራ። ካብቲ ኣብ ህይወተይ ዝሕበነሉ ጉዕዞ እዩ። ሕራይ ይቕሬታ ይገበረለይ ደኣ እምበር፣ ምናልባት ኮፍ ኢልና ሰፊሕ ክንዕልል ምተገበአ ምስ ሓደ ደራስን ጋዜጠኛን እንደገና ናይ ህንፃን ገለን ክኢላንሲ ኮፍ ኢልና ሰፊሕና ንዕልል ንኸውን። ግን መብዛሕትኦም ጸሓፍቲ ኣብ ናይ ሃገርና ክሪኦም ከለኹ ሲ ጂኦሜትራ፣ ኢንጂነር ዝበዝሑ ኸዓ ኢንጂነራት። ዝያዳ እቲ ሞያ እንታይ ናብ ምጽሓፍ ድዩ ዘድህብ ኮይኑ እቲ ኢንጂነር ዋላ እንታይ እዩ እቲ ብልሓት ወይ ንኽጽሕፉ ድዩ ዝድርኽ ኮይኑ ዋላ እቲ ሞያኦም እዩ ከምኡ ዝግድዶም? ጽቡቕ ኣጋጣሚ። ኣብ ብዙሕ እዋን ኣብ ሜድያ ኣይገለጽናያን፣ ግን ደስ ትብለና ኣነ ሕጂ ክገልጻ። ደራሲ ማለት ኣስተባሃሊ ማለት እዩ። ወዲ ሰብ ዘስተብህል ሰብ ኩሉ ደራሲ እዩ። ዘስተውዕል ደራሲ እዩ። ኣነ ደስ ትብለኒ ኣላ ናይ ቀደም ንዓና ዝምህሩና መምሃራት መብዛሕትኦም ግዜ ታቤላ ኣንብቡ ይብሉና ነይሮም። እቶም ንፉዓት። እዋ። ሕጂ እንታይ ማለት እዩ ኣስተብህል ማለት እዩ። እዋ። ስለዚ እዚ ኣብ ምህንድስና ዘሎ ሰብ ንምንታይ እዩ ናብ ስነ ጽሑፍ ዝኣቱ ተልና ኸዓ ምስትብሃል ሓያል ስለ ዝኾነ። እዋ። ሓያል እዩ ኸዓ ኩሉ ግዜ ደራሲ ዝፈጥር ማለት እዩ። ስለዚ ዘስተብህል ሰብ ኩሉ ደራሲ እዩ። ሕጂ እዞም ናይ ህንፃ መሃንድሳት ወይ መሃንድሳት ንብሎም ከ ብፍላይ ኣብ ዓድና ኩሎም ኣዕሩኽተይ ከማይ መሃንድሳት እዮም። እዋ። ስለዚ ኩሎም ከ ኣብ መፅሓፍ ምትርጓም ኣብ ድርሰት ኣለዉ ገለ ደስ ዝብለኒ። እቲ ዋና ነገር ግን እዋ። ምስትብሃል እዩ። ምስትብሃል። ዘስተብህል ሰብ ተኮይኑ ደራሲ እዩ። ስለዚ እንታይ ኮይኖም እዮም ዘስተብህሉ መሃንድሳት ከ? ካብቲ ሕብረተሰብ ተልና ኣብ ከባቢኦም ዝተሃንፀ የስተብህሉ፣ ትሕተ ቅርፂ የስተብህሉ፣ ኣተኣታትዋ ኩሉ ነገር የስተብህሉ። ስለዚ እዚ ምስትብሃል እዚ ከይተፈለጠካ ናብ ፈጠራውነት ተማዕብሎ ስራ። ከምቲ ዝበልኩኻ ንፉዓት መምሃራን ኢና ንዓና ምሂሮምና። እዋ። ስለዚ ንፉዓት መምሃራን ከ እንታይ ኢሎምና? ታቤላታት እንዳንበብኩም፣ እናተዓዘብኩም፣ እናስተባሃልኩም፣ እናንበብኩም ኪዱ ኢሎምና። ንሕና ከዓ ናይ መምሃራንና ኢና ንወስድ። ስለዚ ከምዚ ዝበልኩኻ ሓደ መሃንድስ ርግፀኛ እየ ቅዳድ ጋዜጣ ፀኒሓቶ ኣይረግፃን እዩ። ኣልዒሉ እዩ ገምጢሉ ዘንብባ። እታ ዝበለፀት ትምህርቲ ከዓ ኣብኣ ይረክብ። ኦኬ። ኣነ ከዓ ሓደ ካብኦም። ዛትስ ዋይ ምስትብሃል እዩ ማለት እዩ። ምስትብሃል፣ ተስተብሂልካስ እዋ። ኩሉ ነገር ኣስተማቒርካስ ንኽትገብሮ ሲ የስ። መገዲ እዩ ዝኸፍተልካ። ዛትስ ዋይ ኢንጂነራትን ጂኦሜትራትን ክፅሕፉ ከዓ እዚ እዩ ማለት እዩ። እዋ። ሚኒስ ራ የቐኒለይ ዝሃብካኒ። ሕጂ ሕንፃፅ 2025 ረጊፅና ኢና። እዋ። ኣጋጣሚ ተረኺብና ንዕልል ዘለና እሞ 2025 ከመይ ተቐቢልካ? ሓደ ክልተ ሰለስተ መዓልቲ ልዒልና ኣለና። ኣዝዩ ደስ ዝብል እዩ። ቀቅድሚ 2024 ምዝዛማ ሓንቲ ውሽጣዊ ሓይሊ ትብል መፅሓፍ ኣብ ምሕታም ይርከብ ኣለኹ። ድሮ እውን ገለ ፖስተራት ጠቂዕና ኣለና ኣብ ቀረባ እዋን ዝብል ማለት እዩ። ስለዚ ኣነ ከምቲ ዝበልኩኻ እቲ ቁፅሪ እንድዩ ዝቕየር ዘሎ፣ ግን ምስቲ ምቕያር ቁፅሪ ከዓ ግድን ኢኻ ወዲ ሰብ ኢኻ፣ ቁፅሪ ካብ ሃለወኻ ኣብኡ ሕንፃፃት ክትገብር ግድን እዩ ማለት እዩ። እዋ። ስለዚ ቁፅሪ ስለ ዝኾነ ቁፅሪ እዩ ዝልወጥ ዘሎ ኢልካ ኣይትድቅስን ኢኻ። ዋላ እቲ ቁፅሪ ሕለፍ፣ ሎማዓንቲ ዝሓለፍካዮ ትግምግሞ፣ ንፅባሕ ከዓ ሓድሽ ሰብ ትኸውን። እዋ። ስለዚ እዚኣ ከዓ ካብተን ሕንፃፃት ናይ ህይወትና ሓንቲ እያ። ሓድሽ ዓመት ጥራይ ዘይኮነት ትዝክር ዘለዋ፣ ግን ክትግምገም ኣለዋ ብሰሙን፣ እዋ። ብወርሒ፣ ብዓመት ገለ እናበልና። ስለዚ ኣነ ነዛ ሕንፃፅ እዚኣ ብኣዝዩ ደስ ዝብል ነገር እየ ከም ዝበልኩኻ ውሽጣዊ ሓይሊ ትብል። ገለ ካብኡ እቲ ኣብ ጋዜጣ ንፅሕፎ ዝነበርና ናይ ምብህሃል ናይ ምስትውዓል ክንብሎ ዝፀናሕና ማለት እዩ ኣርቲክላት እዋ። ንዕኡ ሓቂፋ ካብ ከምዚ ናይ ስነ ኣእምሮ ዓይነት መፅሓፍ ኣብ ምሕታም ይርከብ ኣለኹ። ሶ 2025 ንዓይ ባራ ብልፅቲ እያ። በዚ ኣጋጣሚ ኣብ ህይወተይ እውን ሓደ ምዕራፍ ክገብር እየ። ክሳብ ሕጂ ተመርዓኹን ፀኒሐ፣ ሕጂ ክምርዓው እየ። ኦ፣ ድሕሪ ፅቡቕ። ክልተ ሰሙን ክምርዓው እየ። ኦ፣ ፅቡቕ። ርሑስ ጋማ ግበረልካ፣ ንውዕሎ ከዓ ግበረና። ሕራይ፣ ዝኾነ ሰብ ንሓድሽ ዓመት ከም መቐየሪ ይወስዳ። ምቕያር ወይ ከዓ ለውጢ ግን ኣብ ሓድሽ ዓመት ጥራይ ድዩ? ነፍሲ ወከፍ መዓልቲ ለውጢ ለውጢ ዶ ንድሎ? እወ፣ ወዲ ሰብ ኩሉ ግዜ እዚ ካብቲ ቁፅርታት ዝመፀሉ ግዜ እንድዩ። እወ። ስለዚ ቁፅርታት ከዓ ወዲ ሰብ ከዓ ኩሉ ግዜ ነቲ ዘለዎ እዩ ዘኽብር፣ ንዘይብሉ ኣይኽብርን እዩ። ያ። ስለዚ እንታይ ኢና ንሕና ከዓኒ ዕለት 1 ኮይኑ እንዳገምገምካ ስለ ትኸይድ እዩ። ስለዚ ፅቡቕ ነገር እዩ። ሓድሽ ዓመት ምባል ፅቡቕ እዩ። ኣብኡ ግን ክተርፍ የብሉን። ኣብ ሰሙን ትግምግማ ህይወትካ። ንፉዕ ዝኾንካ ከማን መዓልታዊ። እዋ። ሳልስቲ፣ ኣብ ሰሙን፣ ኣብ ክልተ ሰሙን፣ ኣብ ወርሒ። ስለዚ ህይወት ክትግምገም ኣለዋ። ወዲ ሰብ ዝግምግም ተኾይኑ ሓያል እዩ። ሽዑ ነተን ትማሊ ዝገበረን ጌጋታት ሎሚ ንኸይደግመን የውሕደን። እዋ። ትማሊ ሽዱሽተ ጌጋታት ተጌርካስ ሎሚ ዓንቲ ኣርባዕተ ትገብረን ፅባሕ። ስለዚ ናብቲ ብሉፅ ነገር ክትመፅእ ተኾንካ ዕለታት የድልዩኻ እምበር። እዋ። ስለዚ ሓድሽ ዓመት የድሊ። ንምንታይ እዩ ዘድሊ? ህይወትካ ክትግምግም እኮ እዩ ዘድልየካ። ዝሓለፈ ክትግምግም፣ ክትብገስ ከለኻ ከዓ ነቶም ዝነበሩ ጌጋታት ኣሪምካ ናብቲ ቅኑዕ መገዲ ክትመፅእ ከም ሰብ ውልቃዊ ማለት እዩ እዚ። እዋ። ስለዚ ኣነ ካብቶም ከምዚ ግን ንፋንታዝያ ክኸውን የብሉን፣ ንሰብ ክኸውን የብሉን፣ ንውልቅኻ ማለት እዩ። እዋ። ስለዚ ብውሽጥና ክነተንፍስ ኣለና። ሰብ ብውሽጡ ንውሽጡ እንድሕር ዝሰምዕ ኮይኑ ፀገም የብሉን። ዕለት ንምቕያር ወይ ንሰባት ክርእዩልካ እንተኾይኑ ግን እዚ ንብሎ ዘለና ዕለት ምቕያር ማለት እዩ። እዋ። ንውሽጥኻ ግን ፅቡቕ እዩ። ሓድሽ ዓመት እዩ፣ ተኽብሮ። ኣብ ወርሒ፣ ኣብ ክልተ ወርሒ፣ ኣብ ሰለስተ ወርሒ ከዓ ህይወትካ እናገምገምካያ ትኸይድ። እንታይ ኣፍርየ ትብል ማለት እዩ። ሓደ ካብኡ ከም ዝበልኩኻ ኣነሲ ካብ እዞም ቅድመይ ዝነበሩ ደረስቲ ዝተማሃርክዎ ደስ ትብለኒ ናይ ሓደ ደራሲ ማለት እዩ። እንታይ ኢሉ ኣብ መመረቕታ መፅሓፉ ዓመት ዓመትሲ መፅሓፍ ከበርክት እየ ኢሉ። ኣነ ከዓ ኣብታ ቀዳመይቲ መፅሓፍ ምስ ገበርኩ ከምኡ እየ ኢለ። ስቲል ናው ከምኡ ይቕፅል ኣለኹ፣ ናብ ረብዒት መፅሓፍ ይኸይድ ኣለኹ ማለት እዩ። ስለዚ ቀዳመይቲ መፅሓፍ 2021 ጀሚረ 2025 ንበፅሕ ኣለና፣ ናብ ረብዒት መፅሓፍ ይኸይድ ኣለኹ። ስለዚ ሓደ ፅቡቕ ኣብነት ወሲደ ማለት እዩ። ስለዚ ናይ ለውጢ መገዲ እንዲ፣ ናይ ለውጢ መገዲ ከዓ ትኽተሎ። ስለዚ ነየናይ ኢኻ ግን ክትክተል ዘለካ? ነቲ ቅኑዕ። እዚ ንሕና ኩሉ ግዜ ኣብቲ ቅኑዕ መገዲ እንድሕር ኣለና ዕዉታት ኢና። ከምኡ እየ ኣነ ዝብል ማለት እዩ። ሕራይ ክቡራት ተዓዘብትና፣ ዘስተብህል እዩ ዘስተማቕር፣ ዘስተብህል ኢኻ ዝፈልጥ፣ ዘስተብህል ኢኻ ዝሕንጽጽ እሞ ኣስተብህሉ። ምናልባት ካብ ኤንጆሜትራ ደጀን ተኽለ ዝወሰድኳ ሎማዓንቲ ንሳ እያ። ንሳ ንውሰዳ። ኣብ ቀጻሊ ሰፊሕ ዕላል ምስ ጆሜትራ ደጀን ተኽለ ክህልወና እዩ። ጋዜጠኛ፣ ጸሓፊ፣ ደራሲ፣ ብዙሕ ሞያታት እውን ኣይሰኣንን ንኾን፣ ድሒርና ሰፊሕ ምስ ዕለልና ክንረኽቦ ንኽእል ኢና። ሕራይ ደጀን፣ እዚኣ ብስም ሲነማ ሰመረን ተዓዘብቱን ኣድነቕትኻን እዚኣ ህያብ ኣላትኒ፣ ከፊትካ ክተንብበለይ ኢኻ። ርሑስ በዓል ልደት፣ ርሑስ ቅንያት ልደትን ሓድሽ ዓመትን ይግበረልካ። እዚ ዓመት 2025 ቅሳነት ዝዛርየሉ፣ በሊዕና ንጸግበሉ፣ ሽሻይና ዝበዝሓሉ፣ ደቂስና ነዕርፈሉ፣ ሰላምን ራህዋን ዝበዝሓሉ፣ ፍቕርና ዘጉላዕልዓሉ፣ ሕውነትና ዝሰፍሓሉ፣ ዝወፈረ ብሰላም ዝምለሰሉ፣ ስድራ ቤታት ዝተኣኻኸብሉ ዓመት ይግበረልና። ኣሜን። በዚ ኣጋጣሚ ሲነማ ሰመረ ምስ ተኸታተልቱ ንዓኻ ጽቡቕ ናይ ስራሕ ግዜ፣ ትልሚ ሓሳብካ ትፍጽመሉ፣ ዕቤትን ገስጋስን ትጓናጸፈሉ ዓወት ክኾነልካ ሰናይ ምንዮት ንገልጸልካ። ጽቡቕ ንምጅማር ዓመተ 2025 ንኹለና። ኣሜን። ንኹላህና ማለት እዩ፣ ንመላእ ህዝቢ ኤርትራ፣ ንመላእ ህዝቢ ዓለም፣ ብፍላይ ከኣ ንሓይልታት ምክልኻል ኤርትራ፣ ነቲ ንሕና ደቂስና ከለና እሱ ሰለም ዘየብል ሓይልታት ምክልኻል ኤርትራ በዚ ኣጋጣሚ ከመስግኖ ይደሊ ማለት እዩ። በዚ ኣጋጣሚ ኣብ መወዳእታ ተመሓላልፎ መልእኽቲ እንተሎ? እዚ ዓመት እዚ ብጥዕና ብሰላም ስለ ዝጸናሕና ንልዑል ፈጣሪ ኢና ነመስግን ልዕሊ ኩሉ። ነቶም ብስነ ምግባር ብስነ ስርዓት ዘዕበዩኒ ወለደይ ተለንተ ተኽለ ዘካርያስ፣ ወላዲተይ መድህን ገብረ ኣምላኽ፣ ምስ ኩሎም ኣሕዋተይ ኣዝየ የመስግኖም። ንሕጽይተይ እውን ኣዝየ የመስግና። ንኽብርቲ ሕጽይተይ እምነት ተኽለ እውን በዚ ኣጋጣሚ ከመስግና ይደሊ። ሕራይ፣ ርሑስ በዓል ልደትን ርሑስ ሓድሽ ዓመትን ርሑስ ጋማን ብሩኽ መዓልቲ ይግበሮ። ኣሜን። ውራይካ ኸኣ ንውዕሎ ንግበሮ። ንሕና ተዓዘብትናን ሲነማ ሰመረን። ሓዳሽ መጽሓፍካ እውን ኣብኡ እወ፣ ምሳይ ብሓንሳብ እየን። ሓዳሽ መርዓትን ሓዳሽ መጽሓፍን ብሓንሳብ ክኣትዋ እየን። እዞም ድምፃውያን ሲ ኣብ መርዓ ወይ ምስ ሓዳር ክገብሩ ከለዉ ሲ ቀዳመይቲ ደርፊ ይደርፉ እዮም ኣብታ ናይ ጽምብል ናይ መርዖም። ደጀን ተኽለ ኸ እታ መጽሓፍ ኣብኡ የመርቓ ዶ ኾን? እወ፣ ምሳይ እያ ክትከይድ። እሱ ውሽጣዊ ሓይሊ እንድዩ፣ ውሽጣዊ ሓይልና ነተግብረሉ ዕለት ስለ ዝኾነ ምስኡ ተተሓሒዙ ዝኸይድ። ኦኬ፣ ሕራይ የቐንየለይ። ጽቡቕ ዕድል ንምነልካ፣ ርሑስ ሓድሽ ዓመት። Thank you፣ ኣነ እውን የቐንየለይ። ሕራይ፣ ክቡራት ተዓዘብቲ፣ ምስ ጆሜትራ ደጀን ተኽለ ዝጸንሐና ዕላል እዚ ይመስል። ኣብ ቀጻሊ ብሰፊሑ ክንዕሊ ኢና። ሰናይ ቅነ። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሕራይ ክቡራት ተዓዘብትና፣ ከምቲ ኣቐዲመ ከጠቐስክዎ ክትስዕቡ ንክትህሉ ተስፋ እገብር። ሕጂ እውን ሓንቲ ውሎ መንእሰይ ሒዘልኩም መፂአ ኣለኹ። መን ክብል ስምኪ ጽብቕቲ? ስመይ ሰላም ተስፋ ገብርኤል ይበሃል። ርሑስ ሓድሽ ዓመትን በዓል ልደትን ይግበረልኪ፣ ንዓኽን ንስድራ ቤትክን ንፈተውትኽን። ኣሜን። ነዚ ዕድል ዝሃብክኒ ኸኣ የመስግነኪ። እትነጥፍሉ ሞያ እንታይ እዩ? ንጥፈሉ ሞያ መምህር እየ፣ ካልኣይ ሞያይ ከኣ ጸሓፊትን ደራሲትን እየ። ዝያዳ ኣብ ድርሰትን ኣብ ምምህርናን ኢኺ ዘለኺ ማለት እዩ። እወ። ሕራይ፣ ዓመት 2024 ከመይ ኢኺ ሰጊርክያ? ኣብኡ ዝሰራሕክዮም ስራሓት እንታይ ይመስሉ? ወይ ዘይሰራሕክዮም ወይ ዝተረፈኪ ነገር ኣሎ ድዩ 2024? ዓመት 2024 ብጽቡቕ እያ ሓሊፍያ፣ ደስ ትብለካ። ከምሽ ኩሉ ነገር ኣነ ዝሓሰብክዎ ነገር ኩለንተን ኣብታ ዓመት እዚኣ ክገብሮ ኢለ ዝሓሰብክዎ ስራሓት ኩሉ ፈጺመዮ እየ ዝብል። ዝተረፈኒ የለን። ኣብታ ዓመት እዚኣ ኸኣ ኩለንተን ኣነ ዝሓሰብክዎን ብድርሰት ይኹን ብኻልእ እተን ዝሓሰብክዎን ገይረየን እየ። ካብተን ዝገበርክዎን ስራሓተይ ከኣ ዝተለጎመ ልሳን ትብል ነይራ ናይ 10 ክፋል። ኩሉ ሰብ ምሻሎ ኩሉ ሰብ ፈትይዋ እዩ። ከም መጀመርታ ኣይደሃለትንን። ካልኣይቲ ስርሐይ ከኣ ዓስቢ መን ትብል ናይ ንውሕ ዝበለት ክፋል እያ። ብሕጂ ናብ ተዓዘብተይ ክዝርግሓ እየ። ኣብታ ቀዳመይቲ ስራሕ ከመይ ግብረ መልሲ ከመይ ረኺብክላ? ዝያዳ ካብቲ ዝረኸብክዮ ግብረ መልሲ ወይ ካብ ዘተባብዐክ እንታይ ነይሩ? እዋ፣ ካብቲ ምሻሎ ከምዚ ከም ቀዳመይተይ እኳ ደይኮነት፣ ቅድሚ ንውሕ ዝበለ ዓመታት ሕፅር ዝበለት ኮሜዲ ነይራ፣ ሜልናካ ትበሃል። እሳ ዘርጊሐ ነይረ። ብድሕሪኣ ኸ እዛ ናይ 10 ክፋል እየ ዘርጊሐያ። ኣብ ቀዳመይቲ ስርሐይ ምሽ ከም ጓል ገለ ኩሉ ነገር ትስንብድ ኢኻ፣ ከመይ ፊድባክ ክፅበ እየ ገለ ዝበልኮ፣ ካብቲ ዝተፀበኽዎ ንላዕሊ እዩ ፀኒሕና ኣብ ቀዳመይቲ ስርሐይ ማለት እዩ። ገሊኦም ዘተባብዑኻ ምሽ ኣብ ክንዲዚ ዕድመ ከምዚ ዓይነት ስራሓት እሞ ኸዓ ካብ ጓል ከምዚ ዓይነት ስራሓት ክንፅበ ኢና ኮመንት ዝተፃሓፈ ምስ ረኣኻ ምሽ ሞቲቬት ትኸውን ነቲ ካልእ ስራሕካ ክትተባባዕ። ምሽ ንዓይ ከተባብዐንስ ክኢሉ ማለት እዩ፣ ከምቲ እቲ ኮመንት ዝተፃሓፈ ማለት እዩ። እቲ ቀንዲ ንዓይ ከተባብዐኒ ዝኸኣለት ከዓ ኣብታ ኮመንት ዝረኣኻስ ናይ ብዙሓት ማለት ናይ ውሕዳት ዘይኮነስ ናይ ብዙሓት ሲ ከም ጓልሲ ከምዚ ዓይነት ስራሕታት፣ ከምዚ ዓይነት ስራሕስ ኣይተፀበናን ክብላካ ከለዎስ ንዓይ ካብቲ ዘሐጎሰኒ፣ ካብቲ ነዛ ካልኣይቲ ስራሕ ንኽሰርሓ ዘተባብዐትኒ ኮመንትታት ከምዚ ዓይነት ነይሩ ማለት እዩ። እወ፣ ቁመናኸን ስታይልክን ክርኢ ከለኹ ንእሽተይ ደራሲት ኢለ እውን ኣይተፀበኹኽን ነይረ። ተመሃሪት ዶ ትኸውን ወይ ከም ዝበልኪ ከም መምህር ጥራይ ዶ ይኸውን ኢለ ክሓስብ ፀኒሐ ነይረ። ኪኖ ድርሰት ምውሳእ ክትፍትኒ ዲኺ? ምውሳእ እኳ ይደሊ ነይረ እየ። ዋላ ኣብ ካምፓስ ከለኹ፣ ካምፓስ እየ ነይረ። ኣብ ካምፓስ ከለኹ ፍትን ይሰርሕ እውን ነይረ እየ። ዋላ ካልእ ሞያታት እውን ገብር ነይረ። ሕጂ ግን ምሽ እቲ ቀንዲ ዝሰርሐሉ ዘለኹ፣ ቀንዲ ዝፀቕጠሉ ዘለኹ ክሳብ ናይ ድርሰት እዩ ማለት እዩ። ክሳብ ሕጂ ይደሊ እየ፣ ግን ኣይተዋሳእኩን ዘለኹ። ሕራይ ፅቡቕ፣ ሕራይ ፅቡቕ ሰላም። ሕራይ ሕጂ ዘለናዮ መዓልቲ ሓድሽ ዓመት ሰጊርና ዳርጋ ሰለስተ መዓልቲ ሓሊፍና ኣለና። ድሮ ሕንፃፅ ሓድሽ ዓመት ኮይና ኢና ንዕልል ዘለና። 2025 ከመይ ተቐቢልክያ? 2025 ብጣዕሚ ደስ ዝብል እዩ። ኩሉ ነገር ኣብ ከተማታት ርኢኻ፣ ኩሉ ፋሚሊ ምስ ደቁ፣ ምስ ኣሕዋቱ፣ ምስ ኩሉ ነገር፣ ወላ ኣሸላልማ ናይ ከተማታትና ክንሪኦ ከለና ደስ ዘብል ነገር እዩ። ወላ ንዓኻስ ምሻሎ ልብኻ ክፍት ትብል፣ ምሽ ብጣዕሚ ደስ ትብል እያ። ከምዚ ርሑስ፣ ከምዚ ዓመት 2025 ፍሉይ ነገር እያ ንዓይ ማለት እየ። ምስ ኩሉ ነገራት ፍሉይ ማራ ደስ ትብለካ፣ ማራ ተሓጒሰ። ኦ፣ ፅቡቕ። 2025 ከ ካባኺ እንታይ ኢና ክንፅበ? ወይ ዝሓዝክዮ መደባት እንታይ ኣሎ? ዓመት ብመንፅር ሞያኺ። ዓመት 2025 ብዓብዩ ፊልም ናተይ ናይ ንውሕ ዝበለት ክፋል ፊልም ዓስቢ መን ትብል ኣርእስታ ናብ ተዓዘብተይ ክዝርግሓ እየ። ካልእ እውን ንሳ ኦሬዲ ተወዲኣ እያ። ኣብ ካልእ ስራሓት እየ ክሰርሕ ዝሓስብ ዘለኹ። ኦሬዲ ጀሚርና ኢና። ብዙሕ ስራሓት ኣብ ዓመት 2025 ሲ ተስፋ ኣለኒ ብዙሕ ነገር ክሰርሕ። ኪኖታ ተሰሪሓ ዘላ ተወዲኣ ዘላ ሲ ካልእ ድርሰታት እውን ኣለኪ ማለት እዩ። ፅቡቕ ዕድል እምንየልኪ። ዝያዳ ዓዊትኪ ሰሪሕኪ ሰዊድኪ ከዓ ክርእየኪ ተስፋ እገብር። ዝያዳ ከዓ ኣብ ቀፃሊ እዋናት ከዓ ብስፍሕ ዝበለ እውን ክንዕልል ኢና። ፊልምታት እንታይ ይመስሉ፣ እቶም ቀፃሊ ክትሰርሕዮም መዲብኪ ዘለኺ እንታይ ይመስሉ፣ ናቶም ፊድባክ ርኢና ኣብ ቀፃሊ ሰፊሕ ኢና ንክንዕል ኢና። ዝሃንደበ ስለ ዝተራኸብና ንሎማዓንቲ በዚ ክነብቅዕ እሞ ሲነማ ሰመረን ተዓዘብቱን እዚኣ ህያብ ወፍዮምልኪ ኣለዉ። ቴንክ ዩ። ከንብባ ድየ? እዋ፣ ተንብብያ ክወረእያ ተዓዘብቲ። ርሑስ በዓል ልደት፣ ርሑስ ሓድሽ ዓመትን ዓመተ 2025። እዚ ዓመት እዚ ናይ ሓጎስ፣ ናይ ሰላም፣ ናይ ደስታ፣ ናይ ፍቕሪ፣ ናይ ጥዕና፣ ናይ ቅሳነትን ናይ ብልጽግናን ናይ ዓወትን ምትእኽኻብን ዓመተ ክኾነልና፣ ሰናይ ዘመን ነገራት ኩሉ ናባና ዝመጸሉ ዕዉትን ብሩህን ዓመት ክገብረልና ናይ ወትሩ ትምኒትና እዩ። በዚ ኣጋጣሚ እዚ ሲኔማ ሰመረ ምስ ተኸታተልቱ ንዓኺ ጽቡቕ ናይ ስራሕ ግዜ፣ ትልሚ ሓሳብኪ ትፍጽምሉ፣ ዕቤትን ገስጋስን ትጓናጸፍሉ ዓመት ክኾነልኪ ሰናይ ምንዮትና ንገልጸልኪ። ጽቡቕ ምጅማር ዓመተ 2025 ይግበረልኪ። ጽቡቕ። በዚ ኣጋጣሚ ተመሓላልፍዮ መልእኽቲ ወይ ናይ ዮሃና ንቲፎዞኺ፣ ንሰዓብትኺ፣ ንስድራ ቤትኪ እንተሎ? መጀመርታ ርሑስ ሓድሽ ዓመት ክብል ይደሊ። መጀመርታ ንስድራ ቤተይ፣ ንኩሎም ስድራ ቤተይ ማለት እዩ፣ ንባባ፣ ንማማ፣ ካልእ ንኩሎም ኣሕዋተይ፣ ካልእ ኸዓ ንዝፈትዎን ዘኽብሮ ኣኮይ ዶክተር ሃይለ መዝገበ፣ ካልኦት ከዓ ንኩሎም እቶም ዝፈትዎም ኣኮታተይ፣ ንኩሎም ከይጠቐስኩ ማለት እዩ። ብሓፈሻ ስፔሻል ከዓ ኣብዚ ዘሎ ሰብኣይ ሓትነይ ንኩሉ ነገር ኣብዚ ነዚ ስራሕ እዚ ዘተባብዐኒ፣ ኣጆኺ ኢሉ ከምዚ ዓይነት ስራሓት ንክሰርሕ፣ ብዙሕ ነገር ከም ምሽ ፀገማት የጋጥመካ እዩ። እሱ ምሽ ክዕለካ ከሎ ከም መንእሰይ ወሪዱ ክዕለኒ ገለ ከሎ ሞቲቬት ዝገበረኒ ሰብኣይ ሓትነይ ሃይለ ኣብርሃ፣ ንዑ ርሑስ ሓድሽ ዓመት ክብሎ ይደሊ፣ ምስ ሙሉኣ ስድራ ቤቱ፣ ምስ ደቁ። ንመላእ ህዝቢ ኤርትራ ርሑስ ሓድሽ ዓመት ክብል ይደሊ ማለት እዩ። ሕራይ፣ የቐንየለይ ሰላም። ርሑስ ሓድሽ ዓመት ደጊመ ይምነየልኪ። ዓመተ ሰላም፣ ዓመተ ራህዋ፣ ዓመተ ዕቤት ክኾነልኪ እምነ። ዝያዳ ኣብቲ ሒዝክዮም ዘለኹም ስራሓት እውን ዓቢኺ ሰዊድኪ ብሉጽ ስራሓት ሒዝኪ ክትቀርቢ ከኣ ተስፋ እገብር እሞ ኣብ ቀጻሊ ሰፊሕ ዕላል ክንገብር ክንፍትን ኢና ምሳኺ ዕድል ተሂብክና ማለት እዩ። ዝያዳ ምስ ዓበይቲ ድርሰታትኪ ስራሓትኩም ክንራኸብ ኢና። ስለዚ ደጊመ ርሑስ በዓል፣ ርሑስ ሓድሽ ዓመት ይግበረልኪ። ዝኸበርኩም ተዓዘብትና፣ ሕጂ እውን ምስ ደራሲት፣ ጸሓፊት፣ መምህር ሰላም ኢና ክንዕልል ጸኒሕና። ምስኣ ዝነበረና ጻንሖት እዚ ይመስል። ሰዓቡኒ፣ ሕጂ እውን ካልኦት ኣጋይሽ ሒዘ ክቐርበልኩም እየ። ሰናይ ጻንሖት።